መጀመርታ ናይ ዝተዋህበኒ ዕድል የመስግን። ሽመይ ዘይነብ ዑመር በሃል፣ ሓላፊት ክፍሊ ባህልን ስፖርት ዞባ ሰሜናዊ ቀይሕ ባሕሪ እየ። ዞባ ሰሜናዊ ቀይሕ ባሕሪ ክንብል ከለና ብስፍሓቱ ገፊሕ ዞባ እዩ። ኣብ ዞባ ከዓ ሽዱሽተ ብሄራት ዝቕመጦ እየን። እዘን ሽዱሽተ ብሄራት ካብ ባዳ ጀሚርካ ክሳብ ቃሩራ ክሳብ ኣዶብሓ ዘሎ እዩ። ንሕና ኣብዚ ዓመት እዚ ብኣርባዕተ ብሄራት ናይ ባህሊ፣ ቅድሚ ሕጂ ብሰለስተ ነቐርብ ነርና፣ ሎሚ ዓመት ብሄረ ሕዳረብ ወሲኽና ኣለና። ኣርባዕተ ብሄራት ናይ ባህሊ፣ ብኣርባዕተ ብሄራት ከዓ ናይ ቁሸት መናብሮ ቀሪብና ኣለና። ኤግዚቢሽን ከዓ ዞባና እንታይ ከም ትመስል ኢና ገሊፅናያ ዘለና። ብኩሉ መዳያ ምድሪ ማያዊ እያ ዞባና። ኣብ ዞባና እንታይ ዓይነት ትሕዝቶ ኣሎ፣ ብምሉኡ ገማግም ባሕርና እንታይ ከም ዝመስል፣ ብምሉኡ ዞባ ሰሜናዊ ቀይሕ ባሕሪ ምፅእ ኢልካ ኣብ ቁሸት ተመፂኻ እንታይ እታ ዞባ፣ ዞባ ሰሜናዊ ቀይሕ ባሕሪ ትፈልጣ ኢኻ ማለት እዩ። እዛ ዞባ ሰሜናዊ ቀይሕ ምክንያቱ ምስተን ብሄራት፣ ምስ ተቀማምጠን፣ ምስ ኩሉ ዘሎ ናይ ኤግዚቢሽን እውን ብተመሳሳሊ ዝተፈላለየ ኣብ ዞባና ዝርከብ ትካላት መንግስቲ ዝነጥፍኦ ዘለዋ ስርሓት እሱ ሓደ ዝተማልአ መፂኡ ኣሎ። ብዝያዳ ኣብቲ ኤግዚቢሽን ከድኩም ክትረኽብዎ ትኽእሉ ኢኹም። ኣብ ነፍሲ ወከፍ ኮሚቴ ከዓ ሓለፍቲ ስለ ዘሎ ብዝያዳ ብዝሰፍሐ ካብኦም ክትረኽብዎ ትኽእሉ ኢኹም። ካብ መጀመሪ ግን ዞባና ካብ በዳ ክሳብ ቃሩራ ገልዓሎ ብዝተፈላለየ መዳያት ኣሳቲፍና ኣለና። ምስ ግፍሑ፣ ምስ ርሕቀቱ ብምሉእ ከም ዝሳተፍ ጌርና ኣለና ማለት እዩ። ጀማል ኑር ኣሕመድ ይበሃል። ካብ ንዞባ ገላዕሎ መፅየ። እዛ ትሪዋ ዘለኹም ቁሸት ናይ ዞባ ሰሜናዊ ቀይሕ ባሕሪ ኮይና ንዞባ ገላዕሎ ብሄር ዓፋር እዩ ዝገልጽ። እዚ መጀመርታ ዘሎ ጃልባ ዘለዋ እሱ ፍርያት ባሕሪን ትሕዝቶ ናይ ባሕሪ ከመይ እንታይ እንታይ እቲ ሕብረተሰብ ኣብ ባሕሪ እንታይ ዓይነት ፍርያ ትረኽቡ ንዑ ዝገልጽ እዩ። እዚ ትሪዋ ዘለኹም ክልተ ወይዳል ዝበሃል ቀብሪ ብፍሉይ ካ ብሕነ ዝተፈደ ቀብሪ ከመይ ይስራሕ፣ ሕነ ምስ ተፈደ ኢኻ እቲ ቀብሪ ከመይ ይስራሕ ንዑ ንምንጽብራቕ እዩ። እዞም ገዛውቲ ኸ እዛ ቀዳመይቲ ዘላ ገዛ ሶኩላ ወይ ከዓ ማዕደ ትበሃል ብቋንቋ ዓፋር። እዛ ገዛ ኸ ቀዳመይቲ ገዛ ኣብ ብሄር ዓፋር ዝተሰርሐት እያ። ፈላሚት ገዛ ስለ ዝኾነት ታሪኻዊት ገዛ ኣብቲ ብሄር ዓፋር፣ ኩሉ መነባበርኦም ኩሉ ናይ ጉዳያቶም ወላ መርዓ ይኹን ኣብዛ የካየድ ነይሩ። እዛ ገዛ ኸ ብደገ ብጉንዲ ዕንጨይቲ እያ ትሰርሕ። ብላዕሊ ኸ እቲ ቀራፍ ናይቲ ዕንጨይቲ እዩ ዝግበረላ፣ ማይ ኣይትእቱን እያ። ናይ ቀደም ናይ ባህላዊት ገዛ እያ። ምስ ግዜ ኸ እዛ ካልኣይቲ ዘላ ገዛ ኣዩንታ ትበሃል። ምስ ምዕባለ ኸ ምስ ግዜ እታ ገዛ ተሰርሓ። እታ ገዛ ብተንኮበት እታ ገዛ ኣዩንታ ትበሃል ምስ ተሰርሐት እዛ ቀዳመይቲ ዝነበረት ሶክላ ናይ ስድራ ኮይና ተሪፋ፣ እሳ ኸ ናይ መርዓውቲ እያ ነይራ። ምስ ግዜ ኸ ምዕባለ ምስ መፀ ኸ ልክዕ ካብታ ኣዩንታ ዝበሃል ገዛ ናብ ዓድዓሪ ሰጊሮሞ። ዓድዓሪ ኸ ሕጂ ኣብዚ ግዜ ዓሩስ መርዓዊ ዝሰርሓ ገዛ እዩ። እዛ ኣዩንታ ዝበልና ገዛ ሕጂ ግን ኣብዚ ግዜ መርዓት ምስ መሓዛኣ ኣባላ ጡሻ ኩሉ ነገራታ ኣባላ ኩሉ ሽልማታ እውን ልክዕ ኣብኡ ኣሎ። ትሕዝቶ ኸ ኣብቲ ገዛውቲ ዘሎ ኩሉ ብገረብን ብቆርበት ናይ እንስሳ ዝተሰርሐ እዩ። ኩሉ ኮራ ዝበሃል ኣሎ፣ መትሓዚ ናይ ገዓት እዩ። ናይ መትሓዚ ናይ ጸባ ኣሎ፣ መሕለቢት ናይ ጸባ ኣሎ፣ ኩሉ ነገራት መትሓዚ ጠስሚ፣ እዚ ኩሉ ብገረብን ብቆርበት ዝተሰርሐ እዩ። ናይ ብሄር ርሸይዳ ካብ ሰሜናዊ ቀይሕ ባሕሪ መጺና ንሕና። እዚኣ ገዛ ቤተ ሻዕር እያ ትበሃል። ብብሄር ርሸይዳ ካብ ከባቢ ሽዕብ መጺና ንሕና። እዚኣ ማለት ሒዝናዮ መጺና ኣብዚ ንፌስቲቫል ክንሳተፍ ማለት እዩ። ኣብዚ ገዛ ዘሎ ኣቑሑት ብትሽዓተ ዕንጨይቲ ጠጠው ዝበለት እያ። ትሽዓተ ዕንጨይቲ። ንሕናስ መነባብሮ ከኣ ሰብ ብሳዝም ስለ ዝኾይኑ፣ እዚ ብኸምዚ ኢና ንጥቀም ማለት እዩ። ምስ ጋሶ ንናበር ህዝቢ ኢና። ኣብዚ ገዛ ዘሎ ግርፋ ገለ ዝብልዎ ከም ግርፋ ገለ ዝብልዎ እንታይ ሽሙ ኣለዎም ማለት እዩ። እዚኦም ናቶም እዚኣ ርሸይዳ ብሄር ማለት ብማሕረስትና ብርዕዮ ትነባበር ህዝቢ እያ። ካብ ቦታ ናብ ቦታ እንዳተጋዓዙ ኣብ 20 ደቂቕ ከባቢ 10 ደቂቕ ዝኸውን እንታይ ሽሙ ገብረዋ ማለት እዩ። ይሕንፍስዋ፣ እታ ገዛስ የፍርስዋ። ኣብ 5 ደቂቕ፣ 10 ደቂቕ ዝኸውን ኣፍሪሶም ኣብ ካልእ ቦታ ብርዕዮ ዝነባበሩ ህዝቢ እዩ ማለት እዩ። ዝበልዕዎ ከኣኒ ድክን፣ ዕቡዳ እዮም ዝሰርሑ፣ ሰሪሖም። ስዒድ ረመዳን ስዒድ፣ ካብ ዞባ ሰሜን ባሕሪ። ኣነ ሕጂ ከብል ዘለኹ ናይዚ ሎሚ ዓመት ፌስቲቫል ኤርትራ 2025 ካብ ቁሸታት ዞባ ሰሜን ባሕሪ ኮይኑ ብብሄረ ሳሆ ማለት እዩ። ብሄረ ሳሆ ሒዝናዮ መጺና ዘለና ምስሊ፣ ብሄረ ሳሆ፣ መጀመርያ ነዚ ንሪኦ ዘለና ኣጉዶ ወይ ሰቕሎ ድማ፣ ብተን ምሩጻት እምኒ ዝተሰርሓ ኮይነን ካብ ሜትሮን ፈረቓን ክሳብ 2 ሜትሮ ሓፍ ይብላ እሞ ከምዚ ብዕንጨይቲ ብኣንክል ጌርና ማለት እዩ። ብኣ ጌርና መጀመርያ ንገብር፣ ደን ሻዕሪ ትሪእዎ ዘለኹም ብኡ ጌርና ንሰርሖ ማለት እዩ። ከምኡ ድማ ኣብዚ መካዶ ዝበሃል ኣሎ፣ ክልተ መካዶ ኣለውና። መካዶ ቅድሚት ናይ ሰብኣይ ገዓት ዝገብረላ ወይ ከዓ እዚ ምኩታ ዝገብረላ፣ እታ ካልኣይቲ ግን ሰበይቲ መርዓ ገዓት ዝገብረላ ማለት እዩ። ኣብ ውሽጢ ገዛ ከዓ መስከልሕ ዝበሃል ኣለና። መስከልሕ ሰበይቲ ጸብሒ ትገብረሉ ማለት እዩ። እዚ ገዛ ከዓ ከምቲ ትሪእዎ ዘለኹም ኣብዚ ናይ ቆፎ ናይ መዓር ኣለና፣ ብባህላዊ ዝተሰርሐ ኣለና። እዚ ገዛ ንሪኦ ዘለና ድማ ከም ተወሳኺ እንዳ ናይ መርዓዊ ገዛ እዩ። እታ ሓንቲ ካልኣይቲ ገዛ ከዓ መርዓ ምስ ገበረ ዝሕፀነሉ ገዛ፣ ብዕንጨይቲ ሰርክል ጌርና፣ ከምኡ ናይ ታህሳስ ጌርና ንሽፍኖ እሞ ኣብኡ ዓመት ሙሉእ መርዓ ትሕፀነሉ ገዛ ይከውን ማለት እዩ። ኣብ ውሽጢ ድማ ከም መንፀፊ ቆርበት ጌርና ንገብረሉ፣ ቆርበት ቀደም ንጥቀመሉ ነርና፣ ሕጂ እኳ ብኻልእ ዲዛይን ዝመፅእ ዘሎ፣ ንሕና ኣብዚ ፌስቲቫል ኣቅሪብናዮ ዘለና ብቆርበት ዝተሰርሐ ከም ቀደም ማለት እዩ። ኣብ ማእከል ድማ ኣብቲ ማእከል ገዛ ቆርበት ዝተሰርሐ መፍለዪ መርዓትን መሓዛን ምስ ንብረታ፣ ከምኡ ድማ መርዓዊ ምስ ኣዕሩኽቱ በይኑ መፍለዪ ኢሎም ብቆርበት ዝተሰርሐ ኣለና። እቲ ገዛ ድማ ዓዶ ዓረ እዩ ዝበሃል። ዓዶ ዓረ ማለት ብቋንቋ ሳሆ ኮይኑ ጻዕዳ ገዛ ማለት እዩ። ጻዕዳ ገዛ ኢና ንብሎ። ብዝያዳ ኸዓ ኣብዚ ንሪኦ ዘለና ኸዓ ከም ቀሚጦ ኣቢልና ኣለና። ቀሚጦ ፍሉጥ እዩ። ዓላ ኣብቲ ከባቢ መብዛሕትኡ ግዜ ዝቕመጥ። እቲ ዓላ ድማ ምስ ተቖረጸ ንመቐመጢ ወይ ድማ ንዕኡ ንመሸፈኒ ንምባል ዝተሰርሐ እዩ። ንመጠርነፊ ዝግበር እዩ ቅሚጦ ማለት እዩ። ብዝያዳ ኸዓ ንሪኦ ዘለና ኸዓ ኣብዚኦም ክልተ ቆልዑት ንሪኦም ብልኖም ዘለና፣ ክልተ ቆልዑ ድማ ቁርኣን እናቀርኡ እንከለዉ ንኣሽቱ ሓደ እናኣቅረ፣ ቁርኣን እናበሉ ክልተ ቆልዑት እውን ኣዳሊና ኣለና። ውሽጢ ምስ ስልማቱን ኣብ ውሽጢ ከዓ ብዙሕ ዝተፈላለየ ምስ ንብረት ኣለና ማለት እዩ። ናይ ሳሆ ነዚ ይመስል ንሎሚ ዓመት ኣዳሊና ዘለና ፌስቲቫል ኤርትራ ማለት እዩ። በብዓይነቶም ዓሳ ሒዝና ቀሪብና ኣለና። እዚ ሃገራዊ ኮርፖሬሽን ዓሳ ከኣ ንክልተ ዓላማ ዝቖመ እዩ። ቀዳማይ ዓላምኡ ንምሉእ ህዝቢ ኤርትራ ኣብ በቦትኡ ዓሳ ንምቕራብ፣ ንኻልኣይ ዓላማ ከኣ ኤክስፖርት ጌርካ ናይ ወጻኢ ሸርፊ ንምርካብ እዩ። ስለዚ ኣብ ሃገራዊ ኮርፖሬሽን ዓሳ ከኣ ኣርባዕተ ትካላት ኣለውኦ። እዘን ኣርባዕተ ትካላት ሓንቲ ኤሬፊሽ ትበሃል፣ ሓንቲ ከኣ ናይ በረድ ፋብሪካ ኣላ፣ ሓንቲ ከኣ ቤሉል ፊሽን ኢንተርፕራይዝ ትበሃል ኣላ፣ ሓንቲ ከኣ ናይ ጽገና ጃላቡ ኣብ ትሕቲኡ ይመሓደራ። እዚኣተን ኣርባዕቲኤን ተዋሂደን ንምንታይ ዓላማ እዩ? ነዚ ዓሳ ንምምጻእ ጥራይ እዩ። እዚ ሕጂ እዚ ዓሳ ኣብዚ ኣቕሪብናዮ ዘለና ከኣ ብሃገራዊ ኮርፖሬሽን ዓሳ ቀሪቡ ዘሎ ዝተፈላለዩ ዓይነታት ዓሳ፣ ምኽንያቱ ባሕርና ዝተፈላለየ ብዙሕ ጸጋታት ዘለዎ እዩ። ኣሽሓት ዘለዎ ዓሳታት እዩ። ካብኣቶም ብውሑድ ሓደ ክልተ ሰለስተ ግን ንምርኢት ነዚ ኤግዚቢሽን ኢልና ኣምጺናልኩም ኣለና። እዚኦም ቀሪቦም ዘለዉ ከኣ ንኣብነት እዞም ኣብ ማእከል ኣከባቢ ዝርከቡ ዘለዉ ናይ ኮራል ፊሽ ወይ ኣብ ኣእማን ዝርከቡ ዓሳታት እዮም። እዚኣቶም ታሕቲ ዘለዉ ከኣ ኣብ ሰርፌስ ኣብ ማእከል ባሕሪ ከምዚ ሳገምቲ ዝኸዱን ዝመጹን ኣብ ማእከል ባሕሪ ሰፈፍ ዝብሉ እዮም። እዚ ላዕለዋይ ኮይኑ ዘሎ ከኣ ናታቶም፣ እዚ ማእከላይ ፍሌት ተገይሩ ኣብ ላዕሊ ኮይኑ ኣሎ። እዚ ታሕተዋይ ከኣ ፍሌት፣ ፍሌት ማለትና ምስጣይ፣ ሰጢና ጽሩይ ዓጽሚ ዘይብሉ ጌርና ኣብ ላዕሊ ኣቕሪብናዮ ኣለና። ንሕና ሃገራዊ ኮርፖሬሽን ዓሳ እዚኣ ጀልባና እያ፣ ክትጽገን ኢላ ናብዚ ደይባ ኣላ ክትሕከኽ ማለት እዩ። እዚ ኸኣ ድራይ ዶክ ይበሃል። እዚ ኸኣ ናይ መድሕን ህይወት ሴፍቲ ይበሃል ጃኬት ማለት እዩ። ዝኾነ ነገር ሓደጋ ምስ ዘጋጥም ጀልባ ማለት እዩ ምስ ትጥሕል ንዚ ትኽደን። እዚኣ እንድሕሪ ተኸዲንካስ ክሳብ ሰለስተ መዓልቲ እንዳሓንበስካ እንዳደቀስካ ክትጸንሕ ትኽእል። እዚኣ ምስ ዘይትኽደን ግን ንፉዕ ሓንባሲ ተኾይንካ ወላ 3 ሰዓት ካባ ንደሓር ኣይተብልን ኢኻ ማለት እዩ። ኣነ ሕድራይ ፍረዝጊ ይብሉኒ፣ ኣባል ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ እየ። ስለዚ እዚ ትርእይዎ ዘለኹም ጸጋታት ኣብ ዞባ ሰሜናዊ ቀይሕ ባሕሪ ዝፈሪ እዩ። እዚ ኩሉ እዚ ትርእይዎ ዘለኹም እዚ ናይ ሃብቲ እንስሳ እዩ ብሓፈሻ። እዚ ናይ ኣእካል እዩ። ኣእካል ኣለና፣ ጥረታት ኣለና፣ ናይ ቅብኢ ዘራእቲ ዝዝራእ ቦታና እዩ። ጸጋ ናይቲ ቦታ እዩ። እቲ ቦታ ሲ ገፊሕ ናይ ኩነታት ኣየር ዘጠቓልል ዞባ እዩ። እዚኣ ሓፈሻዊ ካሳቫ እያ ትበሃል። እዛ ካሳቫ እዚኣ ከመይ ገይራ እያ ትዝራእ? በዚኣ ትዝራእ እያ፣ በዚኣ እውን ትዝራእ እያ ማለት እዩ። እዚ ኣብ ምናልባሽ ሓድሽ ክኾነኩም ይኽእል እዩ። ኣብ ኤርትራ፣ ኣብ ዞባ ሰሜናዊ ደቡባዊ መን እዩ ዝበሃል እዚ ጋሽ ባርካ ግን መበቆላዊ እዩ። መበቆል ካሳቫ መበቆላዊ። ምናልባሽ ገለ ገለ ሰባት ካብ ደገ ኣምጺእናዮ ገለ ክብልኹም ይኽእል እዩ። ነዊሕ ዓመታት ዝገበረ ነዊሕ በቃ ኣብ ጋሽ ባርካ ካብ ጋሽ ባርካ ላዕላይ ክሳብ ታሕታይ ዝርጉሕ እዩ እዚ። ስለዚ መበቆላዊ ናህና እዩ። ምናልባሽ እዚ ካብ ማላዊ ኣምጺእናዮ ከምዚ ገይርናዮ ሕጂ እንተበልና መበቆላዊ ግን ኤርትራ እዩ ማለት እዩ። ኣነ ሽመይ ሳብር ስሌማን እበሃል፣ ካብ ትካል ዓብዱር ኢንተርፕራይዝ። እዚ እታ ትካል ከኣ ትካል ዓብዱር ማለት ዓብዱር ብሓፈሻ ኣብ ንኡስ ዞባ ገላዕሎ ትርከብ ዓዲ ኮይና ቅድሚ 125,000 ዓመት ብዝተገብረ መጽናዕቲ ኣብኡ ዝነብሩ ሰፋሮ ንጸጋታት ኣብቲ ባሕሪ ብምጥቃም ኣብ መዓልታዊ ህይወቶም ዝጥቀሙሉ ከም ዝነበሩ ዝሕብር መጽናዕቲ ዝተረኽባ ሓንቲ ዓዲ እያ። ንሕና ድማ ድሕሪ 125,000 ዓመት ነታ ዓዲ ንምውካል፣ ነቲ ሽም እቲ ንምውካል ዓብዱር ዝብል ሽም ሒዝና ባህርያዊ ትሕዝቶ ዘለዎ ፍርያት ካብ ጸጋታት ኣብቲ ባሕሪ ንመዓላ ወዲ ሰብ ዝውዕል ፍርያት ኣብ ምፍራይ እንነጥፍ ትካል ኢና ማለት እዩ። እዛ ትካል እዚኣ ክልተ ጥረ ነገራት ትጥቀም። ሓደ ጸሃያይ ባሕሪ ካብ ባሕሪ ተገፊዑ ኣብ ገማግም ባሕሪ ዝወጽእ ጸጋታት ጸሃያይ ባሕሪ ተጠቒማ፣ ፈሳሲ ደኹዒ ካብ ጸሃያይ ባሕሪ ተዳሉ፣ ካብ ጸሃያይ ባሕሪ ተሓዊስዋ ተዳሎ፣ ዝኾነ ንቆርበትና ዝሃሲ ኬሚካል ዘይብላ፣ ተወሳኺ ናይ ኣርቲፊሻል ወይ ከዓ ኢደ ሰብ ሰርሖ ኬሚካል ጨና ዘይብላ ባህርያዊት ሳሙና ኮይና፣ ብዝኾነ ይኹን ብፀሓይ ይኹን ብኣከባቢያዊ ብከላ ዝተበላሸወ ቆርበት ኣብ ምዕራይን ብሩህ ገጽ ንክህልወካ ንዝሕግዝ ትሕዝቶ ዘለዋ ሳሙና ኮይና፣ ሳሙና ፀሓይ ባሕሪ ኢልና ድማ ንጽውዓ ማለት እዩ። ሕራይ፣ ኣነ ዕቑባይ ክፍለማርያም እበሃል፣ ኣባል ፋብሪካ ታኒካን ፖሊፕላስቲክን እየ። ትሕዝቶ ናይቲ ትካል ኮይኑ ሰለስተ ዓይነት ፍርያት ሒዝና ቀሪብና ኣለና ማለት እዩ። PVC፣ እቲ ሓደ PVC እንብሎ ንረሳሕ ማይ መተሓላለፊ እንጥቀመሎም ዓይነት ቱቦታት እዮም። እቲ ካልኣይ ድማ PE እንብሎ ብክልተ ዓይነት ኮይኑ፣ እቲ PE HDPE፣ ሃይ ደንሲቲ ፖሊታይሊን ኢልና እንጠቕሶም ንጽሩይ ማይ መተሓላለፊ መስመር እንጥቀመሉን፣ ሎው ደንሲቲን ሊኒያር ሎው ደንሲቲን ኢልና እንጠቕሶም ክልተ ዓይነት ቱቦታት ንድሪፕ ኢሪጌሽን እንጥቀመሎም፣ ብነጠብጣባዊ መስኖኣዊ ሕርሻታት ክንግልገለሎም ንኽእል፣ ድሪፐር ዘለዎን ዘይብሉን ኢልና ፈላሊና እንጥቀመሎም ነፍርዮም ቱቦታት ማለት እዩ። ከም ሳልሳይ ደረጃ ድማ እዚ ታኒካታት ናይ ሳልሳ ይኹን ናይ ካልእ ዓይነት መግቢ መዐሸጊ ክኸውን ዝኽእል፣ ካብቲ ዝነኣሰ ናይ 70 ግራም ክሳብ ናይ 800 ግራም ተኣሽሙ እንሕዘሉ፣ እታ ሳልሳ ክንዕሽገሉ ንኽእል ታኒካታት ነፍርየሉ ትካል እዩ ማለት እዩ። ግርማይ መንግስተኣብ እበሃል፣ ንኣባል ሚኒስትሪ ሃብቲ ባሕሪ። ሎሚ ኣምጺእናዮ ዘለና ፍርያት ባሕርናን ሃብቲ ባሕርናን ንምልላይ ኮይኑ፣ እዚ ሕጂ ኣብ ቅድሜና ዝረአ ዘሎ ናይ ኮራልስ ናይ ውሽጢ ባሕሪ ኣእማን ኮይኑ፣ ከምኡ እውን ዝተፈላለየ ዓይነት ዓሳ ብኣኳርየምን ብንቑጽን ሒዝናዮ መጺእና ኣለና። እዚ ኸኣ ንህዝቢ ንምልላይ ኮይኑ፣ ከምኡ እውን እዚአን ኣገባብ ኣጋፋ ልምዳውያን ገፈፍቲ ዓሳ ንምልላይ፣ ልምዳውያን ገፈፍቲ ዓሳ ንምልላይ ሒዝናያ መጺእና ኣላ። እዚ ከም መግፈፊ ዓሳ ኮይኑ ናይ ደቂ ዓበይቲ ዓሳን ናይ ደቀቕቲ ዓሳን፣ ከምኡ እውን እቲ ኣገባብ ኣሰራርሕኡ ዝምልከት ከማን ኣምፂና ኣለና። ኣስመሮም ጸጋብርሃን ተድላ ይበሃል። ኣብ ዞባ ማእከል። ኣብዚ ናይ ለብዘበን መደብና ብዝተኻእለ ካብ ኩሉ ዓመታት ፍልይ ዝበሉ መደባት ኣለውና። ከም ኩሉ ዓመታት ንሃገራዊ ፌስቲቫል ንምድማቕ ብኩሉ መዳያት ቅድሚ 3 ወርሒ ኣቢልና ተዓጢቕና ኣብ ምድላዋት ጸኒሕና ተቐሪብና መጺና ኣለና። እዞም መደባት ናይ ምርኢት ኣዳራሽ፣ ኤግዚቢሽን፣ ናይ ህድሞ ያታዊ መነባብሮ ሕብረተሰብ ትግርኛ፣ ናይ ትግረ ዝገልጹ፣ ንዞባ ማእከል ዘንጸባርቑ፣ ነቲ ያታዊ መነባብሮ ኣጸቢቖም ዝገልጹ መደባት ኣለውና። ብዘይክኡ ንያታዊ ባህልን ብፍላይ ከዓኒ ኣብ ሙዚቃን ትልሂትን ዘተኮረ ኣዝዮም ልዕሊ 150 ዝኾኑ መንእሰያት ዝተዓጥቁሉ ጉጅለ ባህሊ እውን ኣለና። እዚ እውን ንናይ ትግረን ናይ ትግርኛን ጉጅለታት ባህሊ ወይ ከዓ ነቲ መበቆላዊ ያታ ሒዞም ኣለዉ። ኤግዚቢሽን እውን ብዓቢኡ ነቲ ለብዘበን ኣተኲርናሉ ዘለና፣ ብፍላይ ኣብ ኤግዚቢሽን ኣተኲርና ኣብቶም ፍሉያት ከተኩር እየ። ኤግዚቢሽን ክንዲ ንጥፈታት ዞባ ማእከል ከም ኩሉ ኣካላት ዝተፈላለያ ዞባታት ዘለወን መደባት ዞባ ማእከል እውን ዕማማቱ ሰፊሕ እዩ። ነዞም ብዙሓት ዕማማት ግን ብሓደ ግዜ ከም ኣብ ውሽጢ እቲ ዘለካ ቦታ ጸፋጺፍካ ከተቕርቦ ዘይጽቡቕ ስለ ዝኾነ፣ ኪኖ እውን ካብኡ ናብኡ ብፍላይ እዋናውነት ናይ ግዜና ኣብ ግምት ኣእቲና፣ ሓይልና ኣብ ልምዓት፣ ኣብ ምግራብ፣ ኣብ ምዕቃብ ማይ፣ ኣብ ዛላታት ምግባር ናይ ማይ ኩዕታት፣ ኣብ ውሽጢ እቲ ናይ ሕርሻዊ ንጥፈታት እውን ብመግቢ ነብስኻ ንምኽኣል ጥራሕ ዘይኮነሲ፣ ብቁጠባ መንገዲ ዕብየት ከምጽኡ ዝኽእሉ ብግብሪ ክዕየየሎም ዝጸንሑ ዝተፈላለዩ ንጥፈታት ኣብ ሕርሻዊ መዳያት እውን ስለ ዘለውና፣ ነዚኦም ኩሎም ክትገብር ከኣ ማይ ሒዝካ ስለ ዝኾንካ ትገብሮ፣ ማይ ምዕቃብ ብሱሩ ኣብ ግምት ኣእቲና፣ ኣብ ዞባና ዘለዉ ይንኣሱ ይዕበዩ፣ ካብ ራህያታት ጀሚርካ ክሳብ ዲጋታት ዝጽብጸቡ፣ ብግብሪ ከኣ ኣብኦም እንታይ ንገብር ኣለና? ብኻልእ መንገዲ ሕርሻ ናይ ጥዑም ማይ ዓሳ፣ ዓሳ ኣብኡ ተዘሪኦም ብግቡእ መንገዲ ብዓይንኻ ብምርኣይ ጥራሕ ዘይኮነስ ኣብ ኣገልግሎት ከም ንጥቀመሎም እውን ሕብረተሰብና ክለምዶም ከም ዘለዎ፣ ብዓሳ ዞባና እውን ነብሱ ክኽእል ይኽእል ምዃኑ ዘረጋግጹ ኣብነታት ተቐሪቦም ኣለዉ ኣብቲ ኤግዚቢሽን። ሽመይ ሓበን ተኽላይ ይበሃል። ናይ ሎም ዓመት ፌስቲቫል እቲ ዘሐጉሰካ ነገር ምስ ጥሉል ክራማት፣ ምስ ጥሉል ፍሽኽ ዝበለ ክረምቲ እዩ ዘሎ። ኣዝዩ ባህ ዘብል። ምስኡ ዝሳነ ከዓ እዚ ሒዝናዮ ዘለና ኣብ ያታዊ ድኮና መነባብሮ ዞባ ማእከል ሒዝናዮ ዘለና ከዓ ኣብ ገበላ ኣብ ምድሪ ቤት ኣብ ውሻጠ ዘሎ ትሕዝቶና ማለት እዩ። ኣብ ገበላ ከምዚ ትርእይዎ ዘለኹም ከብትና፣ እራራና፣ ዳንዳሎ፣ ኩሉ ቆፎ ንህብና፣ ከብትና፣ ኣባጊዕና፣ ኩሉ ዘለዎ ጌርና ኣብ ገበላ ቀሪብና ኣለና። ኣቦይ ከም ትሪእዎ ዘለኹም እቲ ናብራ ሕጂ ናባና ኣሰጋጊርዎ እዩ። ሕጂ ምእዛዝ ጥራይ ኣቦይ እንዳኣዘዘ ምምሕዳር ጥራይ ስርሑ። እቶም ደቁ ነቲ ስራሕ ናቱ ወሪስናዮ ኢና። እቲ ናይ ገበላ ስራሕ፣ እቲ ኣብ ገበላ ኮይኑ ዘመሓድሮ ነገር ባዕልና ወሪስናዮ ኣለና ማለት እዩ። ኣብ ገበላ እዚ ትሪእዎ ዘለኹም ትሕዝቶ ኣብ ጎይቢ መዓርና፣ ቆፎ ንህብና፣ ከብትና፣ ኣባጊዕና፣ እዚ ትሪእዎ ዘለኹም ዳንዳና ምስ ዕፉኑ፣ እራራና ምስ ሰዓርኡ ብምልኡ፣ እቲ ናውቲ ማሕረስና ከይተረፈ ብምልኡ ኣብ ገበላ ቀሪብና ኣለና። ገበላና ምዕርግ ዝበለት እያ ዘላ። ኣብ ምድሪ ቤት እንድሕር ኣቲና ኸዓ ብምሉኡ እቲ ንሓረስታይ ዘድሊ ነገር፣ ንሓረስታይ ኣብ መነባብርኡ ዝሕግዞ ነገር፣ እቲ ዘካይደና ናይ ናብራ ነገር ዘበለ ብምሉኡ ክሳብ እቲ ከምቲ መነባብሮና ብሕርሻ፣ ብመጓሰ፣ ብሃድን እዩ እቲ መነባብሮና። ስለዚ ብምሉኡ ነቲ ንሕርሻ፣ ንመጓሰ፣ ንሃድን ዘገልግል ኣብ ምድሪ ቤት ከዓ ብምሉኡ ሒዝና ኣለና። ተወሳኺ ብልክዕ ነቲ ባህሊ ኣለባብሳ፣ ነቲ ባህሊ ወግዒ ዘለዎም መርዓውቲ፣ ተሓፀንቲ መርዓውቲ ከዓ ምስ ኣዕሩኽቶም ሰለስተ ዓርኪ፣ እቲ ዓርኪ ውሻጠ፣ ዓርኪ ምድሪ ቤት፣ ዓርኪ ርእሲ፣ ብምሉኡ ከዓ ከከም ኣገባባቱ ነዚ ኩሉ እዚ ሒዝና ኣለና፣ ምስ ወግዑ ሒዝናዮ መፂና ኣለና ማለት እዩ። ሽመይ ባህጉ እስቲፋኖስ ርእሶም እበሃል። ኣደ ናይ ህድሞና ኣደራሽ ዞባ ማእከል እየ። እዚ ትሪኦ ዘለኻ ውሻጠ እበሃል፣ ንያደ እዩ። እዚ ንያደ እዚ ኣብዚ ከብሒ እተፈላለየ ንብረት ኣሎ። እቲ ነቲ ስድራ ደገልግል ዝበሃል እቶን ኣብዚ ኣሎ። ጉብጢሽ ሒሽካ እዚ ኩሉ ስፌታት ይኹን ናይዚ ገዛ ኣገልጋሊ ዝበሃል ንብረት ኣብዚ ውሻጠ እዚ እርከብ። እዛ ውሻጠ እዚኣ ከዓኒ ኩሉ እንትናኣ ናይዛ ህድሞ መጋቢትን ኣላይትን ሓብሓቢትን እያ እዛ ውሻጠ ትበሃል። ከመይ ኢልኪ እንተ ደኣ ኢልካኒ ከዓኒ ብምሉኡ እቲ ስድራ ኣብዚ ቆልዓ ኣብዚ ድዓቢ ምስ ኣደ ሓደ ኣቦ ምድሪ ቤት ይኸውን፣ ኣብ ደንበ ማልና ብምሉአን ኣለዋ። ደርሆ፣ እዚ ዝርኤኻዮ ምድሪ ቤት ዘሎ ብምሉኡ ካብዚ ዝተዋፈረ ወይ ከዓ ካብዛ ኣደ እዚኣ ድመንጨወ እሞኒ እዛ ውሻጤና ናይቲ ክቡር ባህልና ዝሓዘት ንብረትኒ፣ ኣመጋግባን ኣካያይዳን ኣቀባብላ ጋሻን ኣብዛ ውሻጠ እዚኣ ትርከብ። ኣነ ስመይ ሙሳ ሓምድ ዓድኖር ይበሃል። እንቋዕ ብደሓን መጸኹም ኣጋይሽና ናይ ፌስቲቫል 2025። መርሓባ ኣርሕቡ ፈደሉ ንብለኩም ኣሎና። ኣብዚ ክትርእይዎ ዘለኹም እዚኣ ዘሪበት ትበሃል። ወዚኣን ከኣኒ እቲ ኣነባበሮ ናትና ምስ ገመልና ኣባግዕና ኣብዚኣ ኣሎና ማለት እዩ። ከምቲ ትርእይዎ ዘለኹም እዚ ገመል ናትና እዩ። ገመል ከኣኒ ከቦት ኣላ ቅድምኡ። እታ ከቦት መርዓት ከም እንዳ ሓሙኣ ትመጽእ ከላ ተጻዒና ከም ጽላል ጸሓይ ከይረኽባ ኢላ ተሰሪሓ ኣላ ኣብቲ ቅድሚ ትርእይዎ ኣለኹም ማለት እዩ። ከምኡ ከኣኒ ኣብዚኣን ኣባግዕ ኣለዋ፣ በዚኣ ከኣ ዓያዊት ኣለዉ ማለት እዩ። እቲ ኣነባበሮ ናትና ከምዚ እዩ። እቲኣ ምስግድ እያ። ከምታ ዝበላ እቲኣ ከኣኒ ዳስ ትበሃል፣ መዕረፊት ናይ ኣጋይሽ፣ ኣብኡ ኢና ኮፍ ነብሎም፣ ኣብኡ ንቕበሎም ማለት እዩ። ብኸምዚ ሕጂ እቲ ናትና ንነባበረሉ ንብረት ከኣ እዚ እዩ ንብለኩም። ስመይ ፋጥማ እብራሂም ኣድም። ሓማት እያ። እዚኣ ናይ እንዳ ሓማት እያ። ሓማት ገዓታ ግዒታ፣ መግቢ ትሰርሓሎም፣ ሻሆም ትገብረሎም፣ ትሕጽኖም። እዚ ኸኣ ቃንጣና እዩ። ኩሉ ታብልዓ ሓማት ከም ኣደ። ሕጂ ኩሉ ሒዝና መጺና ኣለና። ጥሽና፣ ኣቑሑትና፣ ንብረት ናይ ቀደም ኩላ ሒዘያ ኣለኹ። እዚኣ ሕጂ ብኣ ክጅምር ናይ ጠስሚ እያ እዚኣ፣ ናይ ልኻ እያ እዚኣ። ልኻ ምስ ገበርናላ እዚኣ ኣብዚኣ ንገብሮ፣ እዚ ጠስምና እዩ። ጠስሚ እዩ። እዚኣ ጠስምና እያ። ሕጂ ከምዚኣ ንከድና። ኣብዚኣ ኸዓ፣ እዚኣ ኸዓ ልኻይ ንገብረላ። ናይ ልኻይና እያ። ኣብ ልኻይ ንገብረላ። ዳሕራይ እቲ ጠስማ ኣብዚ ንእቱ። ከሮና እያ። ናይ ጸባ። እዚኣ ቆልዓና ማማይ ዓሓ ክትመጽእ ከላ፣ ኣቦ እባ ሕለበለይ፣ ኣቦ፣ ኣባ ሕለበለይ ይብሎ። ንዓኡ ካይሓለበ ቀድም ነቲ ቆልዓኡ ይሓልብ። ሓሊቡ ይህቦ። እዚኣ ናይ ቆልዓ ንእሽተይ እያ። እንታይ ሽማ? ከሮ እያ እዚኣ፣ ከሮ ንእሽተይ እያ። ከሮ ንብላ። እዚኣ ኸዓ ዓሙር እያ። ዓሙር። ኣሓ ንሓልበላ። ሓሊብና ኣብ ሀወት ኣብዚኣ ንእትዎ። ኣብዚኣ ንእትዎ። ኣብ ሀወት። ሀወት እዚኣ ሀወት እያ። ትዕኦይ ኣብዚ ሓቂና ልኻይ ናውፅኣላ። ከማ ሕጂ እዚአን ኩለን ካብ ተንኮበት፣ ካብ ቀርበት ዝሰርዓያ እየን። ዕፉን ከዓ ዘርእና እዩ፣ ነጥሕና ኣብ ማጥሓን። ካብ ኩሉ ዝተሰርሓ እየን እዚአን። እንኳዕ ደሓን መጻእኩም። ሽመይ እድሪስ ሙሳ። ካብ እዚኣ ብሄረ ትግረ ካብ ዞባ ማእከል። ትግረ ኣቕሊም ምግብ ኢና ንብላ፣ ትግርኛ ከዓ ዞባ ማእከል እያ። ካብ ዕንጨይቲ እያ ትስራሕ፣ ቤት ክቡብ ኢና ንብላ። ቤት ክቡብ ኢና ንብላ፣ ካብ ዕንጨይቲ እያ ትስራሕ። ምስ ተሰርሐት ከዓኒ ተንኮበት ንኸድና። ተንኮበት ምስ ተኸድነት ኣዕሪና መርዓዊ ኣብዚኣ ኮፍ ነብሎ ምስ ዕሩኹ፣ መርዓት ከዓኒ ካብ እንዳ ሓሙዋ ሒዝናዮ ኢና ንመጽእ። እዚ ኩሉ ሽልማት ናይ መርዓዊ፣ እዚ ምልክት ናቱ እዩ። ሽልማት ናይ መርዓዊ መፈለጥታ ማለት እዩ። መርዓት ከኣ ምስ መሓዛኣ ኣብ ውሽጢ እያ ዘላ። ምስ መሓዛኣ ኣብ ውሽጢ እያ ዘላ። እዚ ኩሉ ሽልማት ንሳ ሒዛቶ እያ ትመጽእ። እታ መርዓት ሒዛቶ ትመጽእ። መርዓዊ ዓራት ክዳን ናቱ፣ ክዳን ናታ ከኣ እቲ ዝሰደላ ናብ እንዳ ሓሙዋ፣ እሱ ጥራይ ሒዙ ዝጸንሕ ወርቂ ሽልማት ናታስ እቲ ዝሽልማ ንዑ ሒዙ እዩ ዝጸንሕ። እዚ ከኣ እትርእይዎ ዘለኹም እቲኣ ተነት እያ። ተነት ግብጥሽ ኢኹም ትብልዋ፣ ቅጥሽ ስፋል ተነት እቲ መንጸፍ ናታ እዩ። ዕንጨይቱ ለሰጋር ንብሎ። እዚኣ ኸኣ መስገዲት ናይ መርዓዊ እያ። እዚ ግዳፍ ሽልማት ናይዛ ገዛ እዩ። እታ መርዓት ሒዛቶ እያ ትመጽእ። ጽቡቕ። ኣብዚ ኣለኩም፣ እዚ መዳስ እዩ። መዳስ። መዳስ እዩ እዚ። እዚኣ ካትም ስሌማኒ። እዚኣ ከኣ ትከት። እዚኣ ፈከት ኢና ንብላ። ፈከት። ራይ ጽቡቕ። እዚኣ ሶሚት እያ። ኬዘራን። እዚኣ ሴፍ ከኣኒ ዓርኪ ርእሱ፣ ዓርኪ ርእሱ ሒዝዋ ዝኸይድ። ከምዚ ጋርድ ናቱ እዩ። ኣብ ዝኾነት ትኹን ኣብ እንዳ ሽንቲ፣ ሹቅ ክኸይድ ነዚኣ ሒዙሉ እዩ ዝኸይድ። እዚኣን ታብሪቕ ሒዙ እዩ ዝኸይድ። እቲ ካልኣይ ከኣ ከንሸባይ ዝላካ ሒዙ እዩ ዝኸይድ ምስኡ። ሽመይ ዮናስ ገብሩ እበሃል። እዚ ሎሚ ሒዝናዮ መጺና ዘለና ኣብ ናይ 2025 ኤግዚቢሽን፣ ዝበለጸ ዝበዝሐ እቲ ናይ ልምዓት ሕርሻ ዝገልጽ፣ ብፍላይ ከኣ ንምዕቃብ ሓመድ ንዝገልጽ ብስእላውን ብሞዴልን መልክዕ ኣቕሪብና ኣለና። እቲ ብስእላዊ ከም እትርእይዎ 13 ሜትሮ ብ4.20 ሜትሮ እዩ። ኣብዚ ስእሊ ከኣ ከም ንርእዮ፣ ኩሉ እቲ ምዕቃብ ሓመድን ማይን ዘንጸባርቕ ንልዕሊ 100 ዲጋታት ናይ ዞባ ማእከል ዝተሰርሓን ዝተጸገናን ዘንጸባርቕ እዩ። ኣብቲ ማእከል ትርእይዋ ዘለኹም ዞባ ማእከል ካርታ እያ። ካብቲ ዞባ ማእከል ከኣ ነፍሲ ወከፍ ዲጋ ኣብኡ ኣለዋ። ካብታ ሰርክል ናብታ ኣሮ ናብ ጸጋምን ናብ የማንን ማለት ናብ ሰሜናውን ናብ ደቡባዊን ቀይሕ ባሕሪ ብምኻድ ከኣ እተን ዲጋታት ተንጸባሪቐን ኣለዋ። ንኣብነት ኣብቲ የማን ትርእይዋ ዘለኹም ዲጋ ናይ ማይ ድምነት እዩ። ማይ ጠማምዖ እውን ኣሎ። ከምኡ እንዳበለ ነፍሲ ወከፍ ዲጋ ተንጸባሪቑ ኣሎ። እቲ ልምዓት እውን ልክዕ ከምኡ፣ ብፍሉይ ከኣ እዚ ናይ ኣኽርያ ባህርያዊ ሕርሻ እውን ብፍሉይ ተንጸባሪቑ ኣሎ ማለት እዩ። ራይ ሽመይ ምክኤለ ኣብርሃም እበሃል። ሕጂ እዚ ቀሪብናዮ ዘለና ናይ ምግራብ እዩ። ብሓፈሻ ናይ ምዕቃብ ሓመድን ማይን። ምዕቃብ ሓመድን ማይን ክንብል ከለና ኣብዚ ዞባ ማእከል እቲ ሓያል ናይ ምግራብን ናይ ከትርታት ምስራሕን እዩ ዝሳለጥ ዘሎ። ሕጂ ንኹልና ንኣፍልጦ እቲ ብተግባር ኣብዚ ዞባ ንሰርሖ ዘለና ነዚ ንምልላይ ኢና ቀሪብና ዘለና። ሕጂ ምዕቃብ ሓመድን ማይን ክንብል ከለና ኣብ ጎቦታት ዝግበር ዛላ፣ ኣብ ሕርሻ ዝግበር ናይ ሕርሻ ዛላታት፣ ኣብ ሩባታት ዝግበር ከትሪ። ሕጂ እዚ ምናልባት ምስቲ ዋሕዲ ክረምቲ ገለ እንተዘየቢሉ ጽቡቕ ክራማት እንተ ደኣ ሃልዩ ኮይኑ ኩሉ ምስ መልአ እቲ ሩባታት ናይ ብሓቂ እዩ ዝዛሪ። ስለዚ ኣብ ሩባ ዝግበር ከትሪ ነቲ ከትሪ ጥራሕ ዘይኮነ ትሕተ ባይታዊ ማይ ኩሉ እዩ ዝህብትም። ስለዚ ኣብቲ ብላዕሊ ዘሎ ማይ ከዓ ንሕና ከምዚ ንሪኦ ዘለና ክትከድዎ ኢኹም። ዓሳ ይዝረኣሉ፣ ንቐለብ ሰብን እንስሳን ከዓ ንማይ ይኸውን ማለት እዩ። ከምኡ እውን ካብቲ ማይ ተጠቒምካ ከዓ ሕርሻ ከመይ ጌርካ ተማዕብል። ስለዚ ተቐዳመይቲ መበገሲትን ግን እታ ምግራብ እያ። ምግራብ ከዓ ከም ዝሪኦ ዘለና ናይ ከባቢ ማይ ድብነት ኩሉ ሰብ ክሪኦን ዝተሳተፈሉን ዝምስክረሉን ዘሎ ስለ ዝኾነ ነዚ ንኣብነት ኢልና ኢና ኣምፂናዮ ዘለና። ኣብዚ ከዓ ባህርያውያን ገረብ እቶም ናይቲ ዓድና ዝኾኑ ከም በዓል ዳዕሮ፣ ከም በዓል ሳግላ ዳርጋ ኣብ ምፅናት ዘለዉ ነዚኦም ከዓ ነማዕብሎም ኣለና። ኣውሊዕ፣ ታህሰስ፣ ዝተፈላለዩ ዓይነት ፅሕዲ ሃገር ኣብ ጎቦታት ኣብ በረኻታት ማለት እዩ። ኣብ ውሽጢ ከተማ ከዓ በዓል ቡን፣ ጌሶ፣ ዘይትቡን ዝተፈላለየ ዓይነት ኣብ ካንቸሎ ክኾኑ ዝኽእሉ ከም በዓል ሜለን ከዓ ንገብር ኣለና። ሕጂ ንጥፈታትና ሕፅር ብዝበለስ ዝመስል። ስመይ ፍሮይኒ ክብረኣብ ይበሃል። ጨንፈር ሕርሻ ንኡስ ዞባ ጋላ ነፍሒ ኣብ ልምዓት በቑሊ ይነጥፍ። እዚ ሒዝናዮ መፂና ዘለና ንርቃሕ ዝብል መደባት እዩ። ቀዳማይ ነገር ሚኒስትሪ ሕርሻ ውሁድን መኣዛዊ መግብን ንኹሉ ኣብ ኩሉ ብዝብል ዕላማ ናይ ንርቃሕ ዝብል መደባት የካይድ። ንርቃሕ ክንብል ከለና ንኡስ ርቡሕ ቃፅዕ ሕርሻ ማለት እዩ። ኣብዛ ንእሽተይ ንብላ ዘለና ናይ 1000 ትርብዒት ሜትሮ ማለት 20 ሰንቲሜትር ብ50 ሰንቲሜትር ትዘርኦ ዝተፈላለየ ዘርኢ ናይ ሰለስተ ወቕቲ ዝኸደ ማለት እዩ መደባት ይካየድ እዩ። እዘን ሰለስተ ወቕቲ ንብለን ዘለና ኣብ ክራማት እንተ ደኣ ዘሪእና ዝተረፈ ግዜ ከዓ ኣብ ክራማት እንተ ደኣ ኣእካል ዘሪእናዮ ዝተረፈ ኣብ ጥረታት ኣብታ ሓንቲ ወቕቲ ንዘርእ፣ ዝተረፈ ኣብታ ሳልሰይቲ ወቕቲ ከዓ ናይ ኣእካል ናይ ቅብኣ ኣዝርእቲ ብምዝራእ ዝተፈላለየ ዘርኢ ዘሪእና ርብሕ ዝበለ ምህርቲ ምርካብን ኣብ ምህርቲ ምዕባይን ኪኖ ዝኸደ ከዓ ብመግቢ ርእስኻ ምኽኣል ዝብል ዕላማ ሸቶ ሒዙ ዝተበገሰ እዩ። ስመይ ኪዳነ ተወልደ ይበሃል። ካብ ክፍሊ ሕርሻ መሬትን ዞባ ማእከል እየ። እዚ ንሪኦ ዘለና ሕጂ ዝተፈላለየ ኣነዳድቓ ኣሎ። ብፍላይ ድማ ኣብዚ ምብራቓዊ ጻድፍ ኣብ ጉልዒ ኣብ ትረዲሽን ኣጠቓቕምዑትና ንረኽቦ። እሱ ድማ ንትኽ ከም ዘይካልእ ትኽ ኢሉ ተነዲቑ ንሪኦ ኣለና። ንስኻ እንታይ እቲ ውሕጅ ክሓልፍ ከሎ እንከይበስዖ ከምዚ ኢና ንጥቀም። እቶም ኣብቲ ከባቢ ዘለዉ ማለት እዩ። ካብ ተመክሮም ከምዚ እንተ ደኣ ተኺልናዮ ትኽ ተገጊርናዮ ብርቱዕ ውሕጅ ክሓልፍ ከሎ ኣይበስዖን እዩ። ስለዚ ኮይና ከምዚ ንገብር ንብሉ። ምናልባት ትሕት ኢልና እንተሪእናዮ ድማ ንጎኒ ገይሮሞ ኣለዉ ማለት እዩ። እዚ ድማ እንታይ ኣብቲ ውሕጅ ዘይሓልፎ ስለ ዝኾነ ኖርማሊ ከምኡ ይጥቀሙ እዮም። ስለዚ እቲ ፍልልይ እንታይ ውሕጅ እንተ ደኣ ዝሓልፎ እንድሕር ተኾይኑ ካብቲ ውሕጅ በሲዑ ንኸየፍርሶ ምእንቲ ከምዚ ፍልይ ዝበለ ቅዲ ኣብ ካልእ ዘይንረኽቦ ኣብዚ ከባቢ ቦታ እዚ ንረክብ ማለት እዩ። ስመይ ሰምሃር ወልዱ ይበሃል። ካብ ጨንፈር ሃብቲ ባሕሪ ዞባ ማእኸል ክኢላ ሕርሻ ዓሳ ማለት እዩ። ኣብዚ ኣብ ዞባ ማእኸል ሒዝና ቀሪብናዮ ዘለና ድማ ብዛዕባ ዓሳታት ጥዑም ማይ ኢና ቀሪብና ዘለና ማለት እዩ። እቲ ቀሪብናዮ ዘለና መጀመርታ ዓሳ ኣብ ኣኳርየም ዘለዉ ዓሳታት ኣብ ዲጋታትና ማለት እዩ። ኣብ ዞባ ማእኸል ልዕሊ 100 ዝኣኽላ ዲጋታት ኣለዋና ማለት እዩ። ኣብዘን ዲጋታትና ጨንፈር ሃብቲ ባሕሪ ዞባ ማእኸል እተን 65 ዲጋታት ዓሳ ጥዑም ማይ ተዘሪእወን ኣለዋ ማለት እዩ። ብሓፈሻ ብፐርሰንት ክንሪኦ ከለና ድማ 60 ሚእታዊት ዓሳ ተዘሪእወን ኣሎ እቲ ዲጋ ማለት እዩ። ሕጂ ኣብዘን ዲጋታት ዘለዉ ዓሳታት ብብዝሒ ዝፈረዩ ክልተ ዓሌት ዓሳታት ኣለውና ማለት እዩ። እቲ ሓደ ካርፕ በሃር፣ እቲ ሓደ ከዓ ቲላፒያ ይበሃል ማለት እዩ። ቲላፒያ ክልተ ዓሌት ኣለዎ። ቲላፒያ ናይሎቲካን ቲላፒያ ዚሊን ክበሃል ከሎ፣ ካርፕ ድማኒ ክልተ ዓሌት ኣለዋ፣ ኮመን ካርፕን ክሩሽያን ካርፕን ማለት እዩ። ሕጂ እቲ ፍርያት እንድሕር ዳ ርኢና፣ እዘን 65 ዲጋታት ዓሳ ምስ ፈረየን ኣብ 2017 ሃብቲ ባሕሪ ሓደ ፕሮጀክት ኣበጊሱ ማለት እዩ። ነቲ ፕሮጀክት ድማ ምምሕዳር ጸጋታት ዓሳ ብምባል ኣበጊስዎ ነይሩ እቲ ፕሮጀክት። ምስ ኣበገሶ ሽዑ ጨንፈር ሃብቲ ባሕሪ ከዓ ልክዕ ከም ዞባ ማእኸል ከዓ ልክዕ ከምቲ ናቱ ጨንፈር ከዓ ነዚ ፕሮጀክት ተጠቂማ ማሕበራት መስራሕትን ገፈፍትን ዓሳ ብክልቲኡ ጾታታት ኣበጊሱ ማለት እዩ። ሕጂ ኣብዚ እንድሕር ርኢና እቲ ስእልታት ኣለና ማለት እዩ። ናይ ማሕበራት ንጥፈታት ዓሳ ናይ ሕምብርትን ከም ኣብነት ከም ቅምሲ ወይ ከም ሳምፕል ናይ ሕምብርትን ናይ ላምዛን ኣምፂና ኢና ኣለና ማለት እዩ። ሕጂ እዘን ማሕበራት ብኸመይ እንተመሪፀን ወይ ብኸመይ እንተመሲልከን እንድሕር ኢልና ኣብ ትሑት መነባብሮ ማለት እዩ። መነባብሮም ከመሓይሹ ናቶም መነባብሮ ኣመሓይሾም ሲ ውሑስ መግቢ፣ ውሑስ መኣዛዊ መግቢ ከዓ ንህዝቢ ንኸላለዩ ተባሂሉ ኣንስቲ ስውኣት፣ ሰብኡተን ዝሞተን ኣንስቲ፣ ከምኡ ድማ ስንኩላን ካብ ሰራዊት ዝተፋነዉ፣ ከምኡ እውን ባዕለን ዘመሓድራ ኣዴታት እዩ ተመስሪቱ ማለት እዩ። ኣብ ዞባና ሕጂ ካብ ሃገር ሙሉእ 22 ማሕበራት ኣለዋ። እተን 11 ከዓ ናይ ዞባ ማእኸል እዩ። ካብ ዞባ ሙሉእ ወይ ድማ ካብ ኩሉ ሃገር ኤርትራ ድማ ቀዳመይቲ ብፍርያት ዓሳ ዞባ ማእኸል፣ ንዞባ ጋላ ንፍሒ ናይ ሕምብርቲ ድማ ብፍርያት ዓሳ ቀዳመይቲ ወፃ ተሸሊማ እያ ማለት እዩ። ሕጂ እቶም ዓሳታት መብዛሕትኡ ግዜ ብጥሉል ጥራይ እዩ ሰብ ዝፈልጦም ማለት እዩ። ንሕና ካብዚ መፂናዮም ዘለና ከዓኒ ከመይ ጌርካ ቫልዩ ኣዲሽን ወይ ድማ ተመስሪሑስ ኣብ ገዛኻ ብቐሊሉ፣ ግድን ብትካላዊ ዘይኮነስ ብቐሊሉ ከመይ ጌርካ ትሰርሖ እዩ። ሓደ ቋንጣ ዓሳ ማለት እዩ። ዓሳ ኣንቂፅካ ብመልክዕ ቋንጣ ክትጥቀሞ ትኽእል ኢኻ፣ ወይ እውን ብመልክዕ ሓርጭ ክትጥቀሞ ትኽእል ኢኻ ማለት እዩ። ሕጂ ካብቲ ጥሉል ዓሳኻ ዝፈልዮ እንታይ እዩ እንድሕር ኢልና፣ ብጥሉል እንተኾይኑ 80 ሚእታዊት ማይ እዩ፣ እቲ 20 ሚእታዊት ናቱ ማእዛዊ ትሕዝቶ። ኣብ ንቑፅ ግን ኩሉ ትሕዝቶ እንታይ እዩ? ፕሮቲን፣ ኩሉ ማዕድናት፣ ኣገዳስቲ ዝብሉ ማዕድናት እውን እናወሰኸ እዩ ዝኸይድ ማለት እዩ። ሕጂ ኣብ ከምኡታት መገዲ ኢና ዘለና ማለት እዩ። መጀመርያ ስመይ መምህር ማሕሙድ ያሲን ይበሃል። ያታዊ መነባብሮ ኮይኑ ናይ ዞባ ደቡብ ብሄረ ሳሆ ማለት እዩ። ሒዝናዮ መፂና ዘለና ከዓ መጀመርያ ኣብ ሰለስተ ቦታ ይኽፈል ማለት እዩ። እዚ ዳገ ይበሃል። ናይ ቀፅሪ ኣለና፣ ናይ ሶላ ኣለና፣ መጥበሲ፣ ናይ መፃወድያ ቅንፍዝ ኣለና፣ ናይ ቆፎ ኣለና ማለት እዩ፣ ኣብ ቀፅሪ ማለት እዩ። ካልኣይ ገበላ፣ ገበላ መቐበሊ ኣጋይሽ እዩ። ኣብኡ ከዓ መሳርዕ ኣለና። ካልእ መቐበሊ ኣጋይሽ ስለ ዝኾነ ኩሉ ነገር ኣሎ ማለት እዩ። ሳልሳይ ካልኣይ ነገር ከዓ መካዶ ትበሃል ኣላ፣ ናይ ወላዲ ተሓቁፍ ማለት እዩ። ኩሉ ምስ ንብረታ። እዚኣ መካዶ እያ። ኣብዚ ኮይኖም ኣጋይሾም ይቕበሉ። እዚኣ ማእሲ እያ፣ ካብ ቆርበት ብዕራይ ተሰሪሓ። እዚኣ መሳላ ትበሃል፣ መስገዲት እያ። ዝያዳ ናቱ ንብረት እውን ኣብ ውሽጢ ኣለና። እዚ ናይ ቀዳማይ ክፋል ናይ ደገ ኣብዚ ወዲእና ኣለና። ኣብ መካዶ ክንመጽእ ኢና፣ ኣብታ ቀንዲ ኣገዳስን ማለት እዩ። እዚአን ክልተ ንሪኤን ዘለና ትሪኦም ብምዕሩይ ኣገባብ ተኣሲረን ዘለዋ ሓልካ ይበሃላ። ሓሩጭ ሒዙ ድማ ኣብ ፈረስ ድዩ ኣብ ኣድጊ ኣብኣን ከለኻ ኮፍ ኣቢልካ ጽዒንካ ኢኻ ትወስዶ ማለት እዩ። ነጋሪት ብዙሕ ዓመት ዝገበረት እያ። ካብ ቆርበትን ዕንጨይትን ከኣ ትስራሕ ማለት እዩ። እዚኣ ማሕጉማ እያ ማለት ክልተ ዓይነት ማሕጉማ ካብ ቀርኒ እያ ትስራሕ። እዚኣ ከኣ ሕማቕ ደም መምፀይቲ ማለት እዩ። ናይ ኣፋውስ እዩ እዚ። እዚ እውን ኣብ ሓባሶለ ናይ ኣፋውስ እዩ። እዚኣ መስተይ ፀባ እያ። እዚኣ ከኣ እዚኣ እንተወይ ቆፎ ርኢና ነርና። ልዕሊ 100 ዓመት ገይራ ካብ ዕንጨይቲ ትስራሕ እያ። መግሓጢት ቁልዋ ማለት ወይ ከዓ ስጋ ማለት እዩ። እዚኣ ከዓ መግሓጢት መዓር እያ። ባስካት ማልካ ትበሃል። ስራሓት ዕንፀይቲ እዚኣ መዛርገፍ ንበሃል፣ መዘርገፊ እዩ። ካብ ዕንፀይቲ ሰሪሑ። እዚኣ ከዓ ኪላል ንብላ፣ መምቀሊ ፀጉሪ ማለት እዩ። እዚኣን ኪላል እየን። እዚኣን መድሓር ትበሃል፣ ክልተ ዓይነት ስራሕ ኣለዋ፣ ካብ ሓፂን ተሰሪሓ ኣላ። ሓደ መፍለይ ፀጉሪ እያ፣ ሓደ ካይላ። እዛ መካዶ ብዙሕ ዓይነት ስራሕ ትሰርሕ ማለት እዩ። ኣደ ኣብዚ ኮይና ብዙሕ ንጥፈታት እያ ትነጥፍ። ድፌት ኣለኒ። ብዙሕ ንጥፈታት ትነጥፍ። ኣደ ክሳብ ክንደይ ናታ ስራሓት ብሉፅ ማለት እዩ። ሓደ ኣብ መካዶ ኮይና እንታይ እዚኣ ንሕያ ገዓት ኣብዚኣ ግዒታ ገዓት ተቕርበልና ማለት እዩ። ኣብዚኣ ኸዓ እምኒ ገይራ እማ ቡርኩታ ኣውዕያ ቡርኩታ ትሰርሐልና። እዚ ኸዓ ንቆልዑ ጣዕሞት ማለት እዩ። ኣዩብታ ይበሃል። እዚ ሓበዳያ እዚአን ቀንዲ ንቆልዑት ጣዕሞት ማለት እዩ። እዚ ጥራይ ኣይኮነን ስራሓ። ካብዚ ኸኣ ጸባን ውጽኢት ጸባን ሓርቢ ኣብ ዘሎ ጸባ ኣብዚ ገይራ፣ ካብ ሓርቢ ርጉኣ ድዩ፣ ብራሓ ድዩ፣ ካልኣይ ከኣ ልኻይ ኣብዚኣ ትገብር። እዚኣ ዑካት ከኣ ጠስሚ እዚኣ ትገብር ማለት እዩ። ኦኬ፣ ካብ ሓምሓም ከኣ ይስራሕ ማለት እዩ። ንሱ ጥራይ ኣይኮነን ስራሓ። ሄለለ ኣብዚኣ ቆልዓ እንተሃልዩ ከኣ ከይርብሻ እንዳዘናግዓቱ ሄለለ ኢላ ደርፍታት ኣሎ እንዳደረፈት እንታይ ትገብር? ተደቅሶ ማለት እዩ። ኣቦና ከምዚ ትሪእዎ ሓለንጊ ይመስል። ኮፍ ኢልዎ ዘሎ ከኣ ናስዳ ይበሃል። ኮፍ ኢልዎ ዘሎ ከኣ ማእሲ እንታይ ይበሃል? ሲዶ ይበሃል ማለት እዩ። እዚኣ ከኣ ኣብ በረኻ ይኹን ኣብ ውሽጢ መተርኣስ እያ፣ ባርኩማ ካብ ዕንጨይቲ ትስራሕ። ምኽንያቱ እዚኣ ምቾት የብላን ክትብላ ትኽእል ኢኻ። ክልተ ምኽንያት ኣለዋ። ሓደ ቀዳሞት ጸጉሮም የንውሑ ስለ ዝነበሩ፣ ልኻይ ይገብሩ እዮም ከይበላሸው። ካልኣይ ከኣ ጸላኢ ኣብ ከባቢኦም ክህሉ ስለ ዝኽእል ድቃስ ከይወስዶም ቀም ኣቢሎም ይትስኡ ማለት እዩ። ካልኣይ ኣደ ዝበዝሐ እንዳዓመመት፣ ብርኩታ ሃብኒ፣ ደጋሕ ሃብኒ ምስ ጸባ ሰትዩ ሻሕ ንደገ። ኣደ ግን ናይ ውሽጥን ምስኡ ከማን ንጻህያ ድያ ክትከይድ፣ ንበረኻ ነባጣል ድያ ክትሕግዞ ክትከይድ፣ ኩሉ ትዓምም ኣደ ኣለና ማለት እዩ። ስለዚ እዚ ኸኣ እንታይ ይኸውን? እዚታት ሕዲሳ ንጓላ ክትመርዑ እንተኾይና ኣስኒኻ ናብ ዓዶ ዓረ ትሰዶ ማለት እዩ ምስ መርዓት። ስለዚ ንሕና ናበይ ንሰግር ኣለና? ናብ ዓዶ ዓረ። ብዛዕባ መካዶ ንጥፈታት ዝካየደሉ ክግለጽ ጸኒሑ። ሕጂ ኸኣ ናብ ዓዶ ዓረ። ዓዶ ዓረ ማለት ከኣ ጻዕዳ ገዛ፣ ንጥፈታት ናቱ ኸኣ መርዓውን መርዓትን ዝሕጸኑሉ ማለት እዩ። ኣብኡ ንኣቱ ኣለና ማለት እዩ። ያንዳራይቶ ዮዲና ሃንዳደዌ። መጀመርታ ስመይ መምህር ሰላሓዲን መሓመድ ይበሃል። ዝመፀኹሉ ቦታ ካብ ዞባ ዓዲ ቀይሕ፣ ዞባ ደቡብ ማለት እዩ። ዞባ ደቡብ ብሄረ ሳሆ ዓዲ ዓረ ወኪልና መፂና ኣለና። ዓሪሳው ወይ ድማ ከም ዓርኪ ርእሲ ከኣ ኣለኹ ኣብዚ ማለት እዩ። ኣብዚ ንገብሮ ንጥፈታት፣ እዚኣ ዓዲ ዓረ ትበሃል፣ ከምዚ ግለጽ ዝጸንሐ። ኣሰላሙ ዓለይኩም ኢልካ መጀመርታ ንመርዓዊ ሰላም ትብል፣ ዝተረፉ ኣዕሩኽትና ኸኣ ሰላም ትብል ማለት እዩ። እዚኣ ዓዲ ዓረ ትበሃል። መርዓውትና ከምዚ ትርእይዎ ዘለኹም ኣብዚ ኣለዉ። ማእከላይ ባሕር መርዓዊና እዩ። ዓሩስ ድማ መርዓዊ እዩ። እዚኦም ከኣ ኣዕሩኽቱ እዮም ማለት እዩ። ኣብዚ ንሪኦ ዘለና፣ ንዕዘቦ ዘለና ናቱ ንብረት እዩ። ናቱ ዝኾነ መሳለጥያታት ዘካይደሉ እዩ። መጀመርታ በዚኣ ክንጅምር። እዚኣ ሳኔ ትበሃል። ሳኔ ትበሃል። ብቋንቋ ሳሆ ከም ኣብሪቕ ትጠቅም ማለት እዩ። እዚኣ ማይ መሊኣ ኣላ። ከም ኣብሪቕ ንሽቓቕ ክኸይድ ተደልዩ፣ ውዱእ ክገብር ተደልዩ ማይ መሊኣ ኣላ። ካብዚኣ ጥቀም መርዓዊ ማለት እዩ። ካልእ ብዘይካ መርዓዊ ዝኾነ ኣይትንክፋን እዩ። ከምዛ ትግለጽ ጸንሐት ሓጻኒት ናይ መሊኣ ተዳልወሉ ወይ ድማ ኣዕሩኽቱ ንሱ ጥራይ ይጥቀመላ ማለት እዩ። ናቱ እያ እዚኣ። እዚኣ ሶታል ትበሃል። ቋንቋ ትግርኛ ድማ ጎዘሞ ንብላ። እዚኣ ዝዓበየ ኣገልግሎታ ወይ ድማ ጥቕማ ከም መከላኸሊ ጸላኢ ይጥቀመላ መርዓዊ፣ ወይ ድማ ዓበይቲ ከብቲ ኣግማል ከኣ ክሓርደላ ክእል ማለት እዩ። ኣዝያ በላሕ ስለ ዝኾነት። እዚኣ ከኣኒ ባርኩማ ትበሃል። መርዓዊ ከዕርፍ ምስ ዝደሊ መተርኣስ ማለት እዩ። መተርኣስ ካብ ቆርበትን ዑንቅን እያ ትስራሕ፣ ከምዛ ትርእይዋ ዘለኹም። እዚ ኸኣ መመላኽዒኣ ግርማ ክውስኸላ ዝተሰርሐ እዩ ማለት እዩ። ኣብዚኣ ጥቓ ዘላትና ከኣኒ ሲቦሌ ትበሃል። ከምቲ ዓንተቦ ዝረኣኹማ ናይ መርዓት ናይ መርዓዊ ክዳኑ መጠረፊ ከም መቐመጢ ክዳን ከኣ ትጠቅም ማለት እዩ። ስመይ መምህር ደበሳይ ዑቕበ ይበሃል። ካብ ንዞባ መንደፈራ ንዞባ ደቡብ ወኪለ ናብዚ ያታዊ መነባብሮ ናይ ዞባ ደቡብ መፂአ ኣለኹ። ያታዊ መነባብሮ ናይ ዞባ ደቡብ ኣብዚ ህድሞና ኣርባዕተ ክፋላት ክንርኢ ንኽእል። እቲ ቀዳማይ እቲ ደንበ ንብሎ እዩ። እቲ ካልኣይ ከኣ እቲ ገበላ ንብሎ። እቲ ሳልሳይ እቲ ምድሪ ቤት። እቲ ራብዓይ ከኣ እቲ ውሻጠ፣ ዝተፈላለየ ምግብታትን ደቂ ኣንስትዮ ዘዳልዋሉ ማለት እዩ። በዚ መሰረት እዛ ኣብዚ ደንበ እንተ ደኣ መጺና፣ ኣብዚ ደንበ እንታይ እዮም ክርከቡ ዝኽእሉ? እዚ ንሪኦ ዘለና ደንበ፣ ያታዊ ደንበ መነባብሮ ናይ ህዝብና እንታይ ብታህሶስን በግራብን ዝተሃንጸ እዩ። በዚ ጸጋማይ ወገን እንተ ደኣ ርኢና፣ ዋላ ዝበሃል ሓደ ናይ ሳዕሪ ወይ ከኣ ቃንጫ እነቐምጠሉ፣ እዚ ኸኣ ዕላምኡ ኣድጊ ተጻዒኑ ምስ መጸ ወይ ከኣ ምራኽ ኣብ ገዛ ዝውዕል፣ ካብኡ እንዳመንጨትካ ነቲ እንስሳ ትህቦ ከም መግቢ ተገልገሎ ዋላ ትበሃል እዚኣ። እዛ ንሪኣ ዘለና ጎማ ጌርናላ ዘለና ኸኣ ንዝተፈላለየ ሽላ ወይ ከኣ ሽላ ናብ ደርሁ፣ ምኽንያቱ ኣብዚ ደንበ ናይ ግድን ደርሁ ኣለዋ። እዚኣ ኸኣ ኣብኡ ቀጻሊ እንዳተንቀሳቐሰት ብንፋስ ድምፂ ስለ ትገብር ነቲ ሺላ ነተን ጨቓዊት ንኸይወስድ መከላኸሊ ተባሂሉ ዝተገብረ ባህላዊ መሳርሒ እዩ ማለት እዩ። በዚ የማን ተመፂና መንበር ኣሎ። እዛ ትሪእዋ ዘለኹም መንበር እያ። መንበር ናይ እቲ በዓል ቤት ወይ ከዓ ናይቲ በዓል ገዛ ኣብኣ ኮፍ ኢሉ ከዓ ወይ ከዓ ኣብታ ንእዲ ኮፍ ኢሉ ኣብዑር የብልዕ። እዛ ንሪኣ ዘለና ንእዲ ሰብኣይ ዝድቅሰላ መደቀሲት እያ ወይ ከዓ ኣብዚ ግዜ እዚ ዓራት ኢልና ንፅውዖ፣ እቲ ግዜ እቲ ከዓ ባህላዊ መደቀሲ እዩ፣ ንእዲ ከዓ ተባሂሉ ይፅዋዕ። እዛ ንሪኣ ዘለና ከዓ ምራን መምረን እያ። ምራን ቀደም ትበሃል። ንምንታይ ዕላማ? ኣብታ ነዊት እያ፣ ኣብዚኣ መሪርና፣ መጀመርያ ኣብዚኣ ንመርና፣ ካብኣ መሪርና ናበይ? ናብዚኣ ኢና ንጠምራ። ናብዚኣ እንዳውረድና ንመርና። ምስ መረናያ ንሓረስና ንቐፅል ማለት እዩ። ስለዚ እዚኣ ከዓ ስላዕ እያ። ስላዕ ከዓ ከም ትፈልጥዎ ዕላምኡ እንታይ እዩ? ንምኹብኳብ ኣብዑር። ኣብዑር ምኾብኮብ ናይ ግድን፣ እቶም ኣብዑር ንቕድሚት ንድሕሪት ክንኹብኮሎም ንኽእል። ስለዚ እዚኣ ከዓ ከም ንሪኣ ዘለና መስኤ። ሓፂን ኣብ ዘይነበረሉ ግዜ ሕብረተሰብና በዚ እዮም መስኤ። ካብታ ከባቢኦም ኣምፂኦም ይጥቀሙ ከም ዝነበሩ። ሕጂ እዚ ንሪኦ ዘለና እንታይ እዩ? ብገረብ ወይ ከዓ ብቆርበት ዝተሰርሐ መሳርሒ እንተዘይኮይኑ ካብ ወፃኢ ኣብቲ ግዜ እቲ ስለ ዘይነበረ በዚኣ ገሮም መስኤ ይምስኡ ከም ዝነበሩ ካብዚ ክንርዳእ ንኽእል ማለት እዩ። እዚ ከም ንሪኦ ዘለኹም ሕጂ ናብዚ ተደኣ መፂና እዚ መደብ እዩ። ኣብዚ ኮፍ መበሊ ልክዕ ከም ሳሎን ማለት እዩ። እዚኣ እታ ቅርዓት ወይ ከዓ እታ ኣፍ ደገ ትበሃል እያ። ካልእ ኣብዚ ኣለና ናይ ንህቢ ጎዶ ንብሎ፣ በዚ ኣይታ ንህቢ ዝኣቱ ዝወፅእ። ሕጂ ቆፎ ኣለና ብውሽጢ። ክትውርውሮ ከለኻ ከበየን ትውርውሮ? ንህቢ ክትውርውሮ ከለኻ ብውሽጢ ሰፍኢ ዝመስል ነገር ኣሎ፣ ንዑ ብፍሕሶ ኢኻ ተታሒዝካዮ ዘለኻ፣ ንዓ ፍትሕ ኣቢልካ ክፍት ተብሎ ማለት እዩ። ድሕሪኡ መዓርካ ተውፅእ ማለት እዩ። ስለዚ ሕጂ ቀፂለ ናብ ናይ ውሽጢ ገዛ ወይ ከዓ ምድሪ ቤት ከመሓላልፈኩም እየ። ኣብኡ ከዓ ዝገልፀልኩም ብፀይ ኣሎ። ናተይ መደበይ ኣብዚ ወዲአ ኣለኹ። የቐንየለይ። ከመይ ውዒልኩም? እዚኣ ዳ ጎይታይን ቤታ እያ። ሓደ መርዓዊ ክምርዖ ከሎ ሰለስተ የዕሩኽ ኣለዎ። እቶም ሰለስተ የዕሩኽ ከዓ እቲ ቀዳማይ ዓርኪ ርእሲ ይበሃል፣ እቲ ካልኣይ ዓርኪ ምድሪ ቤት፣ እቲ ሳልሳይ ድማ ዓርኪ ውሻጠ ይበሃል። ሰለስቲኦም ነናቶም ስራሕ ኣለዎም። እቲ ዓርኪ ርእሲ ዝበሃል ቀንዲ ጥቡቕ ምሕዝነት ምስ መርዓውን መርዓትን ርክብ ኣለዎ። ካብኦም ኣይፍለን እዩ። ኣብኣ ኮፍ ኢሉ ይሕፅኖም። እቲ ዓርኪ ምድሪ ቤት ዝበሃል ከኣ ከምዚ ከማኹም ጽቡቓትን ግሩማትን ብሩኻትን ኣጋይሽ ክመጹ ከለዉ እኽለ ማይ ይቐርበሎም። እቲ ሳልሳይ ዓርኪ ከኣ ኣብ ውሻጠ ምስታ ኣሕጻኒት ምስታ ኣደ ኮይኑ ንዓኣ ዝጎደላ ነገር ማይ ክኸውን ይኽእል፣ እኽለ ማይ ክኸውን ይኽእል፣ ኣስቤዛ ክኸውን ይኽእል ይቐርበላ ማለት እዩ። ንዓኣ ይሕግዛ፣ ይለኣኣኻ ማለት እዩ። ጌጋ ከተረዲእክ ዶ? እንታይ ጌጋ? ኣብ ንእዲ ደይበ። ብዘይ ፈቓድ ኣብ ንእዲ ናይ ኣቦ ምስ ጫማኺ ደይብኩ። እዚ ጌጋ እዩ። ሕራይ ድሕሪ ሕጂ ከምኡ ይግበርኒ። መን እያ ዋሓስ ክዋሓስ ትኽእል ሕጂ? ብዘይ ዋሓስ ካብዚኣ ኣይንሰደክን ኢና። ዋሓስ ኣምጽኢ። ዋሓስ እያ? እወ። መንግስቲ ዋሓስ እያ? እወ። መንግስቲ ሞት ወይ? መንግስቲ ሞት። ሕራይ መቕጻዕታ 10,000 እዩ። እሺ። ብዳ ጎይታ ቤት ድማ 10 ቅርሺ። እሺ፣ ሕራይ። 10 ቅርሺ ተዋሓስ እያ። እሺ፣ ሕራይ። በዚ ክላለየኩም፣ እዚ ግዳማዊ ኣካል ናይ ዳ ጎይታይን ቤተይ ክላለየኩም፣ እዚኣ ክትራ ትበሃል። እዛ ክትራ እዚኣ መርዓት ኣብዚኣ እያ ትሸይን። መርዓትና ሓፋርን ክብርትን ስለ ዝኾነት ደገ ወፂኣ ትሸይን እያ። ኣብዚኣ እያ ትሸይን። ኣብዚኣ ክትሸይን ከላ ሕጂ እቲ ዓርኪ ርእሲ ከምዚ ከማኹም ኣጋይሽ ክመፁ ከለዉ፣ ከዘናግዑ ክዕሉ ክመፁ ከለዉ ምላሽ፣ ምላሽ፣ ምላሽ ኣብ እግሪ ጣዕጣዕ ይብለሎም። እዚ ዘሎ ሰብ ሕጂ ይፈልጦ እዩ እቲ ቋንቋ፣ ንደገ ኩሉ ይወፅእ። እቲ ዓርኪ ርእሲ ከዓ ነታ ኣፍ ደገ ይዓፅዋ። ምስ ዓፀዋ መርዓት ሸይና ናብ መደባ ትኣቱ፣ ናብ ንዳ ትኣቱ። ምስ ኣተወት ከዓ እቲ ዓርኪ ርእሲ ይኸፍቶም፣ ከም ቀደሞም ኣትዮም መፂኦም የዕልልዋ፣ የዘናግዑዋ ማለት እዩ። እዚኣ መጋረጃ እያ። መጋረጃ ዳ ጎይታይን ቤተ እያ። መጋረጃ ሕጂ ዳ ጎይታይን ቤተ ክትኣቱ ከለኻ፣ መርዓት ክትርኢ ከለኻ፣ ዝመፅእ ሰብ መጋረጃ ክትከፍት ከለኻ ብዘይ መቃልዒ ኣይትርእያን ኢኻ መርዓት። ስለዚ ሕጂ እንዳ ጎይታይን ቤተይ እንታይ ኢለካ ቀዲመ? እንዳ ጎይታይን ቤተይ ክትኣቱ ከለኻ መቃልዒ። እወ፣ መቃልዒ ኢኻ ትኸፍል። መቃልዒ ሕጂ ክትበኒ ከለኻ፣ እስኻ ኢኻ ትሪኣ እምበር ክትበኒ ንዓይ ትርእኒ ኢኻ እታ ገንዘብ፣ ከምዚኣ ጌርካ ኢኻ ትበኒ። እወ። ሕራይ። እንዳ ጎይታይን ቤተይ ክትኣቱ ከለኻ ሕጂ ስቕ ኢልካ ኣይትእቶን እዩ። ከመይ ውዒልኩም እንዳ ጎይታይን ቤተይ ኢልኩም ትኣትዉ። መጀመርያ ንጎይታይ ሰላም ትብልዎም፣ ዳሕራይ ከኣ ንቤተይ። እንዳ ጎይታይን ቤተይ ኣለኹም ዶ? ተው። ሕራይ፣ እንኳዕ ብሰላም መጻኹም። ሕራይ፣ ኣነ ነዚ ገዛ ጓሎም እንድየ፣ ኣብቲ ኣነ ዕልቲ እየ። ሕጂ ኣደይ ኩሉ ስለ ዝመሃረኒ ግን ከላለየኩም እየ እዚ ናይ ውሻጠ። ሕራይ፣ እዚኣ ኣልባ ትበሃል። ኣልባ ጸባ ረጊኡ ኣብዚ ገንጢልካ ትሓቑኖ። እዚ ምራን ኣልባ ካብዚ ሕጂ እንታይ ይወፅእ? ብራሕ። ካብዚ ዝወፀ ከዓ ልኻይ ኣሎ፣ ፈሊሑ ናብ ጠስሚ ይቕየር። ኣረ እዚኣ ብምልእታ ኣብ ዞባ ደቡብ ኣብ ብሄረ ትግርኛ ስራጋላ ትበሃል። ኩላ እዚኣ ብጭቃ እያ ስራሕ፣ ስራጋላ ትበሃል። እዚ እቶን እዩ፣ እቶን መጎጎ መቕሎ። እዚኣ ብጭቃ ዝተሰርሐት መጉዲ፣ መጉዲ ኩላ ብጭቃ ተሰሪሓ። እዚ መውፅኢ ረሃፅ፣ እቲ ረሃፅ ናብቲ እንጀራ ከይነጥብ መውፅኢ ረሃፅ እዚኣ። ሕራይ እዚኣ ቁራዕ፣ ቁራዕ እዚኣ ብጭቃ ዝተሰርሐት እያ። መብሰሊ ጥጥቆ፣ መግዓቲ ገዓት፣ ናይ ሓምሊ ኣብዚ በሲሉ ተጋዒቱ ከዓ ኣብዚኣ ተገምጢሉ ይብላዕ። እዚኣ ጭሕሎ ትበሃል። መብልዒ ጥጥቆ ናይ ገዓት ማለት እዩ። ኣብዚኣ ዘለዋ መቐርሰሚቶ ይበሃላ። እንዳ በርበረ፣ እንዳ ጨው። ኣብዚኣ ክሰኽስት ከላ ኣደ ካብኣ እንዳምፀት ኣብዚኣ እንዳገበረት ትቃመን ማለት እዩ። ሕራይ እዚ ጃሚዓ እዩ፣ ዋላ እዚ መውረዲኡ ብጭቃ ዝተሰርሐ እዩ ነሩ ጃሚዓ። እዚአን ኣብዚኣ ዘለዋ እዚኣ ጣሳ ብሓመድ ዝተሰርሐት ጣሳ ጽቡቕቲ። እዚኣ ንዕብይ ዝበለ ንኽቡር ጋሻ መስተይ ስዋ ዝኾነ ፍሉይ። እዚ ሸሎኻ ይበሃል። ካብ ሓምሓም ይስራሕ። ግን እዚኣ ኣላ እቲ ሓምሓም። እዚኣ እቲ ሓምሓም። እዚኣ ካብዚኣ ቆሪጽካ ጸሪብካ ኣቢልካ እዚኣ መስተይ ስዋ ትኾነ። እዚኣ ሕጂ ሓምሓም እያ። ኣብዚኣ ቆሪጽካ ጸሪብካ ዓጻጺብካ እዚአን ይኾና። እዚ ዕብይ ዝበለ ከዓ እዚ ካብኡ ጎምቦዞ ይበሃል። ካብኡ እዩ ዝስራሕ። እዚ ሕጂ ኩሉ ሓምሓም እዩ። ካብቲ ዕትሮ ቀዲሕካ መመልእ ስዋ ከዓ እዚ ካብ ውሽጢ መቕድሒ። እዚ እንታይ ይበሃል? ጎምቦዞ። እዚ ከዓ ሸሎኻ። ሕራይ ኣብዚ ተመፂና እዚ ምሰ ዝበሃል ብዕንጨት ዝተፀርበ መስፈሪ ናይ እኽሊ። ኪሎ፣ ታኒካ፣ ቴኖ ስለ ዘይነበረ በዚ ጌርካ ትሰፍሮ ማለት እዩ። ሕራይ እዚኣ ምልእታ እዚ ናይ ፃሕሊ፣ ፃሕሊ ዝንሀለ መውረዲ ፃሕሊ። መውረዲኡን መኽደኒኡን ብምንታይ ዝተሰርሐ ነሩ? ብጭቃ ዝተሰርሐ። ኣብኡ ኣውሪድካ ኣብኣ ትኸድና። እዚ እቶን መቕሎ እዩ፣ መቕሎ ይበሃል እዚ። ሕራይ በዚኣ ዘላ ከዓ ያ ንፅባ ትበሃል። ንፅባ እዚኣ ብሑቕ ኣለዋ። ኣዴታት መለሲ ከምዚ ሎም ጓማ ዘይኮነ ኣብዚኣ ለዊሰን ላፌን ሰንኪተን ኣብዛ መጎጎ ሰንኪተን የብልዓና ነይረን ማለት እዩ። ኣዳራሽ ምርኢት ኤግዚቢሽን ዞባ ደቡብ ኣብ ልዕሊ እቲ ዓብዪ ቴማ መስመርና ደብዕና ድብል ሃገራዊ ቴማ ከም ምዕቃብ መንነት ዓፀፋ ስራሕ ንልምዓት ኣብ ትሕቲ ዝብል ቴማ ናይ ዞባና ማለት እዩ ዝተዳለወ ንባህላዊ ታሪኻውን ቅርስታት ወይ ነቲ ሒዝናዮ መፂና ዘለና ዝሓፈሻዊ ልምዓታዊ ገስጋስ ናይቲ ዞባን ዘጠቓልል ምርኢት ኢና ሒዝና መፂና ዘለና። ብሓፈሻ ከባቢ ሸውዓተ ድኸውን ትሕዝቶ ኣለና። ምናልባሽ ብቕልል ዝበለ እንተሪእና ንምድቓል ዕፉን ዞባና በፂሕዎ ዘሎ ደረጃ፣ ድሒሩ ድባን ውፅኢት ድባን ዝምልከት ከም ካልኣይ ትሕዝቶ፣ እቲ ሳልሳይ ኣብ እግሪ መኸል ንኡስ ዞባ እምኒ ሓይሊ መዓል ኣርሓ ድበዓል ፍሉይ ቦታ ዝተረኽበ ጥንታዊ መቓብር ዝተረኽበ ትሕዝቶ ኣካልቲ ኤግዚቢሽንና እዩ። ብድሕሪኡ ስዒቡ ዘሎ መዓላ ባሎንጓን ትሕዝትኡን ወይ ጥዕናዊ ጥቕሙን ናበየናይ ዓይነት ክምስራሕ ከም ዝኽእል ዘላሊ ትሕዝቶ ሒዝና ቀሪብና ኣለና። ድሕሪኡ መግቢ፣ ባህላዊ መግቢ ብሄረ ሳሆ፣ ሰለስተ ዓይነት መግቢ ናይ ብሄረ ሳሆ ልሙድ ባህላዊ ምግቦም ንዕኦም ንዕኡ ዘላሊ መደባት ሒዝና መፂና ኣለና። ድሕሪኡ ዘሎ ንታሪኻዊ ፍጻመታት ናይ ስራሕ ናይ ጽርግያ ጎሎ ተርዓ ናርሀ ንዕኡ ዝገልጽ ከም መላለዪ እንታይ ሽም ጌርና ኣለና። ኣብ መጨረሻ ንኡስ መጠን ሕርሻ ወይ ሕርሻ ገደና ዘላሊ ትሕዝቶ ኢና መፂና ዘለና። ምናልባሽ ዲቴይልስ እንድሕር ክንሪኦ ኮይንና ቁርብተይ ኣብቲ ምድቓል ዕፉን ዞባና ሚኒስትሪ ሕርሻ ዞባ ማለት እዩ ምስ ማእከል ምርምር ሓልሓለ ብምትሕብባር ካብ 2002 ጀሚሩ ዝጀመሮ ካብቲ ካብ ወፃኢ ብዝለዓለ መጠን ሸርፊ ድኣቱ ዝነበረ ድቃል ዕፉን በዓሉ ካብ 2002 ጀሚሩ ናብ ሓረስቶት ዘብፅሖ ዘሎ ዝተዳቐለ ዕፉን ሎሚ ብነብስና ርኢናስ ናብ ሓረስቶት ተዓዲሉ ዘሎ ንዕኡ ደላሊ ከመይ የዳቕልዎ፣ ከመይ እዮም ጣሽሙ ትገብርዎ ንዕኡ ዘላሊ ስፍሕ ዝበለ ጣሽሙ ኣሎ። ምናልባሽ ቴክኒካዊ ወይ ዕምቀት ዘለዎ ዝርዝር እንድሕር ተደልዩ ብኣካል ነቶም ሞያውያን ኣብኡ ዘለዉ ክንሓትት ንኽእል ኢና። ድሕሪኡ ዘሎ ዱባ እዩ። ዱባ ከም ንፈልጦ ኣብ ገደናና ዝበቁል ታሪኻዊ ወይ ናይ ጥንቲ ፍረ እዩ። ግን ብተለምዶ ኣብ ገዛና ንጥቀመሎም መግብታቶም ውሱናት እዮም። ንዕኡ ግን ናብ ዝተፈላለየ መገዲ ኣመቓሪሕና ወይ ሰሪሕና ዝተፈላለየ ስርሓት ከም ድብል ብጽማቕ መልክዕ፣ ብቕጫ፣ ብDMK መግቢ ቆልዑ ዝኸውን ማለት እዩ። ብዝተፈላለየ መገዲ ኣብኡ ኣለዉ እቶም ዲተይልስ ክንዛረቦም ንኽእል ኢና። ድሕሪኡ ዘሎ እቲ ታሪኻዊ ቅርሲ ኣብዚ ቀረባ ግዜ ዝተረኽበ ኣብ እምኒ ሓይሊ ማለት እዩ፣ ንኡስ ዞባ እምኒ ሓይሊ እግሪ መኸል ዝበሃል ቦታ ዝተረኽበ ቅርሲ ኣለና። እዚ ጥንታዊ መካነ መቓብር ከባቢ 14 ዝኸውን መካነ መቓብር እዩ። እቲ ቅድሚ ምምጻእ እምነታት ከም ዝነበረ ዝእመነሉ ኣፈናዊ መጽናዕቲ ገና እቲ መጽናዕቲ ኣብ ቀጻሊ ስለ ዘሎ፣ ኣፈናዊ መጽናዕቱ ግን በቲ ሬላቲቭ ዴቲንግ ዝበሃል ቅድሚ ምምጻእ እምነታት ናብዚ ሃገርና ዝተረኽበ እዩ። እቲ ፍሉይ ዘብሎ ናይዚ ኣብቲ መቓብር ዝተረኽቡ ቅርስታት ኣለዉ። ኣታሪ ይኹኑ ኣምባር ይኹን ዝተፈላለየ ዕንቁ ገለ ሽልማታት ምስኦም ኣብቲ መቓብር ተቐቢሩ፣ ፕላስ እቲ ኣቀባብራ መልክዑ ካብዚ ናይ ኣብ ሃገርና እንፈልጦ ወይ ድሕሪ ምምጻእ እምነት ዘሎ ኣቀባብራ ዝተፈልየ፣ ገሊኡ ኢዱ እግሩ ተተርኢሱ ገለ መለታት ዝተገብረ እዩ። ኣዝዩ ጥንታዊ ተኣሽሙ ገና ግን እቲ ናይ ክንደይ ዓመታት እዩ ገለ ድሕሪት ምልስ ኢልካ ክተጽንዖ ገና ኣብ መጽናዕቲ ዘሎ ዘይተወደአ መጽናዕቲ እዩ። ድሕሪኡ ዘሎ ባህላዊ መግቢ ብሄረ ሳሆ እዩ። እዚ ባህላዊ መግቢ እዚ ካብ ነዊሕ እዋናት ኣትሒዞም ዝጥቀምሉ ዝነበሩ ብመዓር መሰረታዊ መዓርን ጠስምን ዝዳሎ ሓደ እዩ። መዓርን ጠስምን ርግኦን ዝዳሎ ብዝተፈላለየ ገዓት ንበሎ ገለ ንበሎ ድምገብ። እቲ ሳልሳይ ብስጋን መዓርን ዝዳሎ እዩ። ድሕሪኡ ዘሎ ጎቦ እዚ ጽርግያ ናይ ጎሎ ተርዓ ናርሒ እዩ። ኣብ መጨረሻ ዘሎ ሕርሻ ገደና እዩ። ሕብረተሰብ ግን ንላበዎ ነገር ተሃልዩ ኩሉ ዘለዎ ርእይቶታቱ ከስፍረልና እሞ ካብቲ ሃብታም ተመክሮኡ ተመኪርና ድማ ንዓመታ ዝሓሸ ዝበለጸ ስርዓት ሒዝና ንኽንመጽእ ይላቦ። ዓወት ንሓፋሽ።